ሓደሽቲ መደባት ኣብ ፍሉና ማሳዋ። እንታይ ገልጣም ትነግረለይ እያ? ወይኒ! ኣቲ ገልጣም! ዋ፣ ዋ፣ ወይ ሕንቂ! ኣትግደፊ! ወይ! ኣንቲ ትሓፍር እያ ተጠምጢማቶ። ንኣቤል ክረኽብኪ ዶ? ረኺበዮስ ብሓንሳብ ከማን። ሓዲርና ከይትብለኒ። ዋ! ኣቲ ጓል! እንታይ ኣምፀኦ ኣጥቂልካ ናብ ፍርናሽ? ኣብ ስላፍ ኮፍ ኣቢላ ከም ኮረሜላ ክትመጡ ሰሀል ኢለና ቅድስቲ። ኣትፈኩሽ! ፍቕሪ ጫርማን እዩ ገለ ክባል ኣይሰማዕካን። ኣዳም ደይኮንካን? እንታይ ኢኻ ተምሪ ከሰላ ሱዳን ኔግሮ ባዚጋር ክትመስል ትደሊ? ሰበይትን ጠራጢትን ኣይፈቱን እየ። ዋ! ወይ። መን ኢኻ? ኣንቲ በስመ ኣብ ዶ በሊ ግዳ። ኣነ ሸይጣን እየ ዝብል ዘሎ። ሸይጣን እንተኾይንካ ኣብኡ ከለኻ በስመ ኣብ ወወልድ ወመንፈስ ቅዱስ፣ ሸቃ ህወይ ተኾይንካ ከኣ ተዳኸፍተካ። እስኺ እኮ ክትፈልጢ ተሓጺብኪ ክንዲ ሕጸብ እግሪ ትመጺ ድልድልቲ ፋራ እኮ ኢኺ መስለኒ። ኣታ ኣብሽኮ ከምዚ ብድኳንኩም ዝመጻ ኣስቤዛ ተደልየን ከኣ ብሻህን ገለን ስለ ተማልሶ ዝነበርካ እየ። እሕብየኩም እየ። ትሕብይሉ ነታ ዝብለኩም ግርም ዶ? እንታይ መልኩም? እወ። ገልጣም ኣብዚ ሰሙን እዚ ኣብ ፍሉና ማሳዋ ተኸታተሉ።